ከመይ ቀኒኹም ክቡራት ተኸታተልቲ እዛ ዛንታ? ኣብ ዘለኹሞ ሰላም ክብዛሕ እንዳበልኩ ናብዛ ናይ ሎሚ መዓልቲ መበል 23 ክፋል ከሰጋግረኩም። ሳሚ ናብ ሊድያ ደጋጊሙ እንተደወለኳ ክሰርሓሉ ኣይከኣለን። እንታይ ውሒጥዋ ደኣ እዛ ጓል እንዳበለ ናብ መሓዛኣ ምስ ደወለ ናታ እውን ምስራሕ ኣበዮም። ገለ ኮይና ኣላ ማለት እዩ እንዳበለ ናብ ገዝኣ ምስ ከደ ካብዚ ወፂኣ ዝብል መልሲ ካብ ጎረቤት ረኸበ። ንሳ ትርከበሉ ኣብ ዝበሎ ቦታ እውን ሃሰስ ክብል ውዒሉ ብድኻም ተሰኒፉ ንገዛ ምስ ተመልሰ ይሄ ደኣ ዝብል ሕቶ ኤደን እዩ ተቐቢልዎም። ዘውዓሎ ምስ ነገራ ሳማ ሓወይ ወዮ ካይትነግርዮ ካብዚ ዓዲ ክሳብ ዝወፅእ ኢላ ሊዱ ኣምሒላ ቃል የእትያትን እምበር ኣብዚ ዓዲ ኣይክትረኽባን ኢኻ፣ ናብ ሱዳን ከይዳ እያ። ኣብኡ ምስ ኣተኹ ክድውል ኢላ ይፅበያ ዘለኹ ምስ በለቶ እንታይ እሞ ክብል እዩ ካብ ክድንግፀላ ሓሊፉ ብሰንኪ ዓዲ ምቕያር ብጣዕሚ ተሰምዖ። ሰብሲ ንምንታይ እዩ ዘይከውን ዘፍቅር? ንምንታይ ክሳቐ ኢሉ ንዘይከውን ሰብ ዝጥምት? ንምንታይ ብሰንኪ ፍቕሪ ኣብ ዘይሓሰቦ ዝኣቱ? ኣሕ፣ ወይ ኣነ ሓፍተይ፣ ኣነ ኣብ ዘይመደባ እትያ ካባይ ክትስወር ምባል እዩ ካብዚ ሓፂላ ከይዳ ዘላ። ሊዶ ሓፍተይ፣ ኣብ ዝረቐፅክዮ ሰናይ ነገር ይፅናሕኺ። ካብ ጸሎት ምግባር ሓሊፈ ሕጂ ዋላ ሓደ ዝገብሮ ነገር የብለይን። ስለቲ ከይተሓለልኪ ገጽ ከልኢኪ ክንሰይ ዘፍቀርክኒ ብልበይ የመስግን። ባህግታትኪ ዘይምስማዐይ ተሓዘለ ጥራሕ ክብል ዝኽእል። ልበይ ኣመና ተሪሩ ዘበሳጨወኪ፣ ክንደይ ዕድላት ዘሕለፈልኪ፣ ሕጂ ከዓ ብር ኢልኪ ክትጠፊ ኣሕ እንዳበለ ከስተማስል ምስ ሰምዐት ኤደን፣ ሳሚ ሓወይ፣ ንስኻ ዝገበርካ የለን። ንነፍስኻ ኣይትሕሳ ኣይትጉዳእ። መስርሕ ናይ ህይወት ምዃኑ መቸም ኣነ ንዓኻ ከረድእ ኣይኮንኩን። በቃ ናይ ፍቅሪ ነገር ከምኡ ይመስለኒ። ረኣዮ እንዶ፣ ኤስሮም ንኣይ ክደሊ፣ ሊድያ ንኣነ ንዓኻ፣ ንስኻ ድማ ንኣይ። ግና ኣብ መወዳእታ እተን ሓቀኛ ልብታት እየን ዝጋጠማ እንሆ። ኣነ ንስኻን ድማ ከም ማይን ጸባን ተዋሒድና እምበር፣ ሊዶ ቅድመይ እንዳኻ ግዲ ትፈልጣ። ሽዑ ደኣ ፍቕሪ ዘይሕዘካ ነይሩ፣ ዘይናታ ስለ ዝኾንካ እምበር። ስለዚ ነብስኻ ኣይትውቀስ። ረሲዐዮ ዘይነገርኩኻ ድማ። ኤስሮም ካብዚ ዓዲ ክሳብ ዝወፅእ ንኽልተ ሰሙን ምስኡ ንይምሰል ፍቕሪ ክጅምር እየ ምስ በለቶ ብክፉእ ዓይኑ ኣፍጢጡ ጠመታ። ምስ ኤስሮም ከም ድሌቱ እንተኾይኑ ሰላም ክበሃሉ ከማን ኣይደልን። ምሽ ፍቕሪ ዶ ገለ ኸዓ ንምንታይ ንኻልእ ዘይከውን ክጅምሩ ዘይሕሰብ እዩ? እንታይ ደኣ ስቕ ኢልካ በለቶ። ስቕ ዘብል ዘረባ እንዲኺ ትዛረብ ዘለኺ ኣቲ ኤዱ? ሰላሕ ኢሉ ይኺድ እምበር እንታይ እዚ ኣበላልዓ ሻሂ እምባን እንድዩ? ክልተ ሰሙን ዶ ገለ መለ ምስ በላ ምስ ናይ ሕርቃኑ። ኣታ ሳሚ ሓወይ፣ ካብ ተሪፉ ኣብዚ ዘሸገረና ኣለማን ኢላ ዘይሰንዶ ምስ በለቱ። ኤዱ፣ ንስኺ ንኤስሮም ኣይትፈልጥን ኢኺ። ድሌቱ ከይረኸበ ፈጺሙ ደቂሱ ዝሓድር ሰብ ኣይኮነን። ምጅማር ዝተጀመርኪ ንደቂ ዝተበለኻ እንታይ ኢኻ ክትገብሪ? ምስ በላ፣ ኣታ ሳሚ ሓወይ፣ ብጥበብ ክሓልፎ እየ ደሓን። ኣቲ ጓል፣ የሕመኪ ድዩ? ባዕልኺ እንዳረኣኺ ሰምዓኽሲ ኣብ ነበልባል ሓዊ ክትኣትዊ? ንሱ ናይ ብልቡ ኣፍቂሩ ስለ ዘሎ ብገለ ጠባቢሩ ኣጥኒሱ ክኸይድ ይኽእል እዩ። ስለዚ ኣይከውንን እዩ። ደሓር ንኣይ ሽዑ እንታይ ክውሕጠኒ? ክሓስቦ ከለኹ ከማን ዕግርግር ይመጸኒ ኣሎ። ነዛ ዘረባ ካልኣይ መዓልቲ ከይትደግምለይ ሰበብ እንዳበለ ናብ መደቀሲኡ ኣምርሐ። ኤስሮም ፍቕሪ ሰሊጥኒ ኢሉ ገና ተሓጒሱ ከይወድቕ ከሎ፣ ካብ ድሕሪ ሕጂ በጃኻ ናባይ ገጽካ ከይትቀርብ ዝብል መልእኽቲ ናብ ኤደን ዝመጽኡ። ነዚ ምስ ሰምዐ ብህርቃን ክቃጸል ግዜ ኣይወሰደን። ቃል ቃል ባል ባል እሳተ ጎመራ ሰርሐ። ኣነ ከማን ምስ ናይ ገለ ገልጠምጠማ ክጥርነፋ ዝተጸለለ ልበይ ከረክባ እንዳበልኩሲ፣ ንዓይ ንኤስሮም ፈጣሪኤን ረሲኤን ዝሰግዳለይ መጻወቲ ክትገብረኒ ደሓን ክሪኣ እንዴ ጉዳ ናብ ሳሚ ደዊለ እንዳበለ ናይ ቴሌፎኑ መዕጸዊ ድሕሪ ምኽፋት፣ ኣፍቃሪትካ እንታይ ጉድ ተሰኪማ ትዘውር ከም ዘላ ክትሰምዕ እንተደሊኻ ርኸበኒ ብምባል ኣብ እዝኑ መልሲ ከይተጸበ ዓጽዩ ናብ መውጽኢ ሕርቃኑ ዝኾነ ባር ደኣ ኣበለ። በቃ ዘሎ ኣልኮላዊ መስተ ሕውስውስ እንዳበለ ክግፍጦን ጀመረ። ምስኪናይ ጣውላ ድማ ኣይ ብኢዱ ብእግሩ ዝኣበሶ ዘይብሉ ደጋጊሙ እንዳሕረም ልቡ ኣጥፍኣሉ። ብህይወቱ ንመጀመርታ ግዜ ጓል ከምዚ ገይራ ትሰርሓሉ ዘላ። እንተርፎ ከም ዕምባባ ዝረኣየ ዕስለ ንህቢ ክከብኦ እንተዘይኮይኖም ናይ ምንጻግ ልምዲ የብሉን። ኤደን ልቡ ጽቡቕ ገይራ ብዘይ ቃል ዓለም ተቆጻጺራቶ እያ። ብኸምኡ ስምዒቱ ክቆጻጸር ዝተጸገመ። ስምዒቱ ክቆጻጸር ዘይክእል ሰብ ድማ እቲ ኣብ ዓለም ዝጠፈሸ ሰብ ዝኸውን ንሱ እዩ። ወዲ ሰብ ንስምዒቱ ክቆጻጸር ክኽእል ኣለዎ። መርኣያ ሓያልነቱ ነብስኻ ምስ ትመልኽ እዩ። ህልናኻ ዝወቕሰካ ነገር ካብ ምግባር ምስ ትቑጠብ እዩ። ኣብ ሓደ ቦታ 10 ሽጋራ ዝስሕቡ ሓደ ድማ ዘይስሕቱ ተኣኪቦም ይነብሩ ነበሩ። ሽጋራ ክስሕቡ ከለዉ ሓንቲ እንተተወሊዓ እንዳተቐባበሉ እዮም ኩሎም ዝስሕብዋ። እቲ ዘይስሕብ ድማ ተቐቢሉ ናብቲ ዝስሕብ የመሓላልፍ። ብከምዚ ብሓባር 6 ወርሒ ምስ ገበሩ ኩሎም ኣብ ርእሶም ሓንቲ ሕቶ ተለዓለት። ሓደ ክንፊ ዘለወን ኣዕዋፍ ብሓደ ይበራ እዮም ዝብሉ እሞ እንታይ ኮይኑ እዚ ደርፊ ኣዕሩኽቱ ዘይደግም እንዳበሉ ምስ ነብሶም ክበኣሱ ድሕሪ ምጽናሕ ነንሕዶም መሊሶም ትሕም ትሕም ተባሃሉ። መልሲ ስለ ዘይረኸብሉ ግዳ ንኡ ክውከሱ እዮም ተሰማሚዖም። ክንዲ ዝኾነ እውን ኣብ እሙር ኦራል ሽጋራ እንዳሰሓቡ ሓተትዎም። ጽቡቕ ኣለኹም። እዚ ኩሉ ምሳኹም ተቐሚጠ ክንሰይ ብጌጋ ክጥዕማ ርኢኹም ኣይትፈልጡን ኢኹም። ከም ሰብ መጠን ክጽሎ ምስ ተገብኣ ነይሩ። የግዳስ እቲ ቀንዲ ምስጢር እንታይ ይመስለኩም? ነብሰይን ድሌተይን ስለ ዝመልኽ ስለ ዝቆጻጸር እየ እምበር ሓንሳብ ሓንሳብ መኣስ ዊን ዘይብለኒ ነይሩ መሲልኩም? የግዳስ ንሓደ ግዜ ልምስ ዝጅምር ክስዕረኒ ስለ ዝኽእል ኣግኡ ከሎ ነብሰይ ቀጺዐ ማለት ንድሌታተይ ስምዒተይ እግድ ኣቢለ ከምዚ ናተይ ክርኢ ዝወሰንኩ። ስለዚ ብዛዕባ ዝኾነ ነገር ክትጽለዉ ምስ ዘይትደልዩ ነብስኹም ጥራሕ ተቆጻጸሩ ክብል እዩ ዘረብኡ ደምዲሙ። ሳሚ እንታይ ማለት ኤስሮም ኢሉ ደጋጊሙ እንተደወለ እኳ ክቅበል ኣይከኣለን። ክንዲ ዝኾነ ተጸሚሙ ሰዓት ፍዳሰ ስራሕ ክሳብ ዝኣኽለሉ ድሕሪ ምጽናሕ ናብ ገጹ ብምኻድ ንኤደን ከተብርሓሉ ዝተወከሰ። ኣብ ገጽ ኤደን ናይ ስንባደ ምልክት ክረአ ግዜ ኣይወሰደን። ካብቲ ዝፈርሐቶ ኣይወጸትን። እዚ መዕገርገር ኤስሮም ገለ ኢልዎ ስለ ዝኾነ እምበር ኣሕ እንዳበለት ትምስ ኣብዝሐት። ስምዕኒ እንዶ ኤደን፣ ካባይ ዝተሓብአ ወይ ኣነ ዘይፈልጦ ነገር ኣሎ ድዩ? ምስ ኤስሮም ዝፈጸምኮ ወይ ዝተጋገኽዮ ነገር እንተሎ ሕጂ ንገርኒ ምስ በላ፣ ኣታ ሳሚ ሓወይ፣ ምስዚ ሰብ ዋላ ሓደ ዝገበርኮ ነገር የለን። ኣግሒዱ ከምዚ ዝበለካ ነገር ኣሎ ድዩ? ምሽ ከይትቀርብዮ ኢልካኒ፣ በቃ ኢደይን እግረይን ኣኪበ እንድየ ምስ በለቶ፣ ደሓን ንሱስ ጉድካ ክትሰምዕ እንተደሊኻ ክብለኒ። ኤዱ፣ ሕጂ እውን ደጊመ ክሓተኪ፣ ዝሓብኣኽለይ ነገር እንተሎ ብግልጺ ንገርኒ ምስ በላ፣ ኣታ ነጊረ ደሞ ክገላገል እንዳበለት ነግ ፈረግ በለት። የግዳስ እንተ ነጊረዮ ክርሕቐኒ ይኽእል እዩ ስለ ዝበለት፣ ሳሚ ሓወይ፣ ናይ ኤስሮም ነገር ትፈልጦ እንዲኻ? ከበኣሰኒ በጃኻ ረስዓዮ እንዶ ቀሲንና ፍቕርና ጥራሕ ነስተማቕር ምስ በለቶ፣ ካብ በልካ ሕራይ፣ ኣነ ኣሚነ ክንሰይ ዝሕስወኒ ሰብ ኣይፈቱን እየ፣ ነዚኣ ኣብ ልብኺ የሕድሪ እንዳበለ ናብቲ ዝቐረበቶ መኣዲ ደኣ ኣበለ። ኤስሮም ጭልጥ ኢሉ ኣምስዩ፣ ኣክንዲ ናብ ገዝኡ ዝኸይድ ብስኽራን መንፈስ መኪና ኔኖጆ እንዳበለ ኣብ ኣፍ ደገ እንዳ ሳሚ በጺሑ ከኳሕኩሕ ጀመረ። ገሊኦም ደቂሶም፣ ገሊኦም ድማ ቲቪ ይርእዩ ስለ ዝጸንሑ፣ እንታይ መጺኡና ኢሎም ከካብ ዝነበሮ ነጢሮም ኣፍ ካንሸሎ ክበጽሑ ኣይደንጉዩን። ኤደን፣ ኣታ ኣኹ ክፈትዮ እንዳበለ ደጋጊሙ ብናይ ስኽራን መንፈስ ማዕጾ እንዳደሰቐ ምስ ተዛረበ፣ ኩሎም መን ምዃኑስ ኣይሰሓትዎን። ኤደን ብስንባደ ዝኣክል ልቢ ዓዱ በጺሑ ተመልሰ። እዚ ሰብ ዘይገድፈኒ እዩ። ኣነስ ኣብ ምንታይ ውዒለ ወደይ ኣሕ እንዳበለት ገለ ከየምሉቕ ብደዋ ከተንቀጥቅጥ ጀመረት። እንቋዕ ከማን መጻኻ፣ ንሕቶይ መልሲ ክትኮነኒ ኢኻ እንዳበለ ሳሚ ማዕጾ ክፍት ምስ ኣበለ፣ ርኢኻ ኣለኻ ሳሚ፣ እዛ ኣፍቃሪተይ ትብላ ብዕስለ ኣወዳት ዓሚጻ ብጓላ ዘላ ከይመስለካ። ነዛ ኢኻ ኣፍቃሪተይ ኢልካ ሒዝካያ ትዘውር ዘለኻ?" ዘረብኡ ከይወድአ ብስኽራን ተሰኒፉ ድፍእ ኢሉ ክወድቕ ክብል ኣብ ኢድ ሳሚ ዓለበ። ብኡ ኣቢሉ እውን ኣብ ሕልም ዝበለ ድቃስ ኣተወ። ሳሚ ዝሰምዖ ነገር ሓሶት ክኸውን እንዳተመነየ ንኤስሮም በቲ ዝሓዞ ንኤደን በቲ ናይ ካንሸሎ ልቺ ብርሃን ተሓጊዙ ከፍጥጠላ ጀመረ። ኤደን ብወገና ብስክፍታ ምስናይ ስንባዲኣ ድንድን ኢላ መሬት መሬት ክትዕዘብ ጀመረት። ደቂ ገዝኦም ብኣግርሞት ኣፎም ዓቢሶም ነበሩ። እቲ ኩነታት ንዕለቱ ገልጠምጠም ከምዛ ኢሉ ዘይጸንሐ መወዳእትኡስ ጸጥ ደኣ በለ።